In order for Eritrea to achieve ODF at the country level by the year 2022, it is high time now than ever for all the actors to concentrate their efforts by working more aggressively and acting more collectively to reach this intended goal. We are working jointly to the journey of making all of our villages open defecation free villages by the year 2022. ካብታ መብጽዓ ዝኣተናላ ዓመተ ምህረት ክጅምር እንድሕር ኮይነ፣ 924 ዓድታት እየን ኣዊጀን ነይረን ብደረጃ ሃገር። ኣብዚ ውሽጢ 2 ዓመት ግን 623 ዓድታት ኣዊጀን ኣብ ውሽጢ 2 ዓመት። ስለዚ እዚ ናህሪ እዚ እቲ ዝነበረ ዋዕላ ኣዝዩ ውጽኢታዊ ዝኾነ ዋዕላ ከም ዝነበረ እዩ ዘርእየካ። ብገለ ሚኒስትርታት ዝእመም ዝነበረ ኩሉ ሚኒስትርታት ተዋሂዱ፣ ኩሉ ኣካላት መንግስቲ ሓቢሩ ተጣሚሩ ብሓደ ክሰርሕ ምስ ጀመረ፣ ዳርጋ ናይ እቲ ዝነበረ ዓመታት ናይ 8 7 ዓመታት ሳብ 2 ዓመት ክዕመም ተኻኢሉ ማለት እዩ። 600 ዓድታት ኣዊጀን ክብል ከለኹ፣ 827 ዓድታት ከዓ ነቲ መደብ ተኣታቲለን ኣብዚ ውሽጢ 2 ዓመት። ስለዚ ኣዝዩ ውፅኢታዊ መደብ እዩ ነይሩ። እቲ ገስጋስና ከዓ ብደረጃ ሃገር እቲ ሸፈነ ናይ ተጠቃምነት ዓይኒ ምድሪ ካብቲ ዝነበረሉ ዋዕላ ካብ 30 ሚእታዊት ናብ 55 ሚእታዊት ክብ ኢሉ ኣሎ ኣብዚ ግዜ እዚ። ሎሚ ዕለት 8 ወርሒ 12 2020 ምምሕዳር ዓዲ ዳዕሮ ጳውሎስ ቀልቀል ካብ ግዳም ምውፃእ ናፃ ዓዲ ብምእዋጃ ሚኒስትር ጥዕና ዮሃና ብምባል ንቐጻሊ ተጠቃምነት ዓይኒ ምድሪ ብምዝውታር ጥዕናና ብምውሓስ ንስልጡን ባህልና ብዳግም ንኾልዓዮ። ኣብዚ መእከቢና ሎሚ እዚ ዝኽሪ ናይ ምምራቕ ናይ ሽቓቕ እዩ። እዚ ሽቓቕ እዚ ኣቐዲሙ እውን ብዙሕ እዩ ተሰሪሑሉ ነይሩ። እንተኾነ ግን ኣብዛ መዓልቲ እዚኣ ዕለት 8 ወርሒ 12 ዳዕሮ ጳውሎስ ክዛዝሙ ክኢሎም። እቲ ካብ ነዊሕ ዓመታት ክፀዓረሉ ዝፀንሐ ቀልቀል ኣብ ደገ ምውፃእ ንዕኡ ወጊድ ኢልና ከም ስርዓት ነቲ ክፀዓረሉ ዝፀንሐ መቐፀልታ ጌርና ሎም መዓልቲ ኣብ መፈፀምትኡ ደብፃሕናሉ ማለት መፈፀምታ ነቲ ስራሕ ኢና እምበሪ ቀጻሊ ፃዕሪ ደድልዮ፣ ቀጻሊ ጎስጓስ ደድልዮ ስለ ዝኾነ ኣብ መጨረሻ ጎስጓስና ተዓዊቱ፣ ውዱእ ኮይኑ ሰባት ካብ ደገ ምውፃእ ክሕረሙ ኢልና ኢና ተጋቢእና ዘለና ማለት እዩ። እዛ ዓዲ 220 ስድራ ቤታት ስድራ ቤታዊ ዓይኒ ምድሪ ሰሪሖም፣ ቀልቀል ኣብ ደገ ኣብ በረኻ ካብ ምውፃእ ተሓሪሞም፣ ጥዕንኦም ከውሕሱ መብፅዓ ዝኣትውሉ መዓልቲ ስለ ዝኾነ ነዚ ምእዋጅ ኢና ኣብዚ ተራኺብና ዘለና። ጠንቂ ኮይኑ ዝፀንሐ እቲ ቀልቀል ኣብ ፈቐድኡ ምጉሓፍ እዩ ነይሩ። ስለዚ ፅሬት ኣከባቢኦም እንድሕር ደውሕሱልዮም ኮይኖም ፅሩይ ማይ ከዓ ስለ ኦልሬዲ ዝረኽቡ ዘለዉ፣ ብፍላይ ኣብ ትሕቲ 5 ዓመት ህፃናት ርኡይ ዝኾነ ናይ ሕማም ውፅኣት ምጉዳል ክንርኢ ንፅበ። ከምኡ እውን ምስ ፅሬት ዝተተሓሓዙ፣ ምስ ብከላ መግብን ማይን ዝተተሓሓዙ ሕማማት ቀንዲ ምንጮም ቀልቀል ወዲ ሰብ ስለ ዝኾነ እዚኣቶም እውን ብርኡይ ምጉዳል ክጎድሉ ኣብ ዝቕፅል ዓመት 2 ዓመት ንፅበ ማለት እዩ። ካብ ውልቀ ሰብ እዩ ዝጅምር እዚ ስራሕ እዚ። ንሓደን ንሓደን ዝብል ኣይኮነን፣ ናይ ጥዕና ሕቶ ስለ ዝኾነ። ስለዚ ብዕምቆት ተረዲእና ኩላህና ብሓደ ህርመት ክንብገሰሉ ዝላቦ። ካብቲ መመኽነይታታት ወፂእና ኣተግበርቲ ከዓ ክንከውን ኣለና። ልክዕ ከም መግብና፣ ከም ማይና፣ ከም መፅለሊና ከዓ ክንሓስባ ኣለና። ብፍላይ እዛ ሰታሪት ወይ ዓይኒ ምድሪ ንብላ ዘለና መሰረታዊ መሰል ናይ ወዲ ሰብ እያ። ስለዚ ንመሰረታዊ ጠለባትካ መግቢ፣ መዕቆቢ፣ ክዳን፣ ማይ፣ ክሽነ፣ ዝኾነ ሰብ ብደገ እንድሕር ዘይሰርሓልካ ኮይኑ ንዓይኒ ምድሪ እውን ብደገ መፂኡ ክሰርሓልካ ክትፅበ የብልካ። ከምኣን እያ ልክዕ። እቲ ተኸይዱ ዘሎ ስራሕ ኣተባባዒ እዩ ክብል ይኽእል። ብፍላይ ንኣብነት ዞባ ዓንሰባ ኣብ ምእዋጅ ደረጃ በፂሖም ኣለዉ። ሓንቲ ዓዲ ክልተ ዓዲ ጥራሕ ተሪፈንኦ። ስለዚ ብፍላይ ኣብ ዞባታት ምስ ወረደ ድሕሪ 2 ዓመት ኢሎም 2020 ዝሓዝዋ ከም መደብ ዞባታት ኣለዉ። ንኣብነት ዞባ ደቡብ፣ ዞባ ሰሜናዊ ቀይሕ ባሕሪ፣ ዞባ ዓንሰባ፣ ዞባ ጋሽ ባርካ እውን 2020 ክንእውጅ ኢና ኢሎም። ሕጂ ኣብቲ ፊገር ክትሪኦ እንድሕር ኣብቲ ስታስቲክስ ክትሪኦ ኮንካ ግን ካብ ዞባ ናብ ዞባ ይፈላለ እዩ። ኣብ ዞባ ሰሜናዊ ቀይሕ ባሕርን ኣብ ዞባ ዓንሰባን ፅቡቕ ሰጊሞም ኣለዉ። ኣብ ምውዳእ ደረጃ ምዝምዛም ደረጃ በፂሖም ኣለዉ። ኣብ ዞባ ደቡብ ተሪኢና ሕጂ ብዙሕ ሓያል ስራሕ ይፅበየና ኣሎ። ምክንያቱ ክሳብ 355 ዝኾና ዓድታት ጌና ከም ዝመርሖ ሓበራዊ ፅሬት ዘይተኣታተወለን ዓድታት ኣለዋ። እዚ ግን እቲ ዞባ ተተበጊሱ ናይ ውሽጢ 6 ወርሒ ስራሕ እዩ ይብል ኣነ። ግን እንታይ የድሊ? እቲ ተበግሶ የድሊ፣ እቲ ምክትታል የድሊ፣ ናይ ኩሎም ኣካላት መንግስቲ ከዓ ዞባዊ ምምሕዳር ይኹን ሚኒስትሪ ጥዕና ይኹን ካልኦት ኣካላት ኣብቲ ዞባ ዘለዉ እውን ሓያል ፃዕሪ ገይሮም እቲ ደረጃ ክበፅሕዎ ኣለዎም ይብል ኣነ። ክብፃሕ ከዓ ክእል ይብል። ኣብ ምምሕዳር ንኡስ ዞባ ጋላ 17 ምምሕዳር ከባቢ 32 ዓድታት ኣለዋና። ካብ ቀልቀል ነፃ ዝኣወጃ ዓድታት 30 ዓድታት በፂሐን ኣለዋ። ክልተ ዓድታት ተሪፈናና። ሓንቲ ዓዲ ባሃኳያ ኣብዚ ዝመፅእ ሰሙን እዚ ኩሉ ወዲኣ ኣላ፣ ክትመርቕ እያ። ሓንቲ ዓዲ ሃከፋ ግን ገና እውን ኣብ ምስራሕ ኣለዉ፣ ዳርጋ ወዲኦም እዮም ዝሰውን። እዚአን ኩለን እንድሕሪ ጌርና እቲ ዝድለ ዕላማና ሸቶና ወቂዕና ኣለና። ከመይ ጌርካ ምክንኻኑ ጥራሕ ይተርፈና። ዓርቃ ውለስ ዝኣክል ሎሚ ከነመርቕ ደንጉና ኢና። ኣብዛ ሰዓት እዚኣ ምምራቕና ግን ፅቡቕ። ብሕጂ ዝመፅእ ኸዓ ንደገ ዝወፅእ ይኹን ንሃም ካልእ ክንቃወም ኢና፣ ክንሰርሕ ኢና ኸዓ። ምስርሑ ጥራይ ዘይኮነስ ንምሕላው እውን ክንሕሉ ኢና፣ ክንሰርሕ ኢና። ብሩኽ መዓልቲ እዩ። እንኳዕ መጎሰና ንኹላህና። ኣይመተላ ንሕመዘማ፣ መተላ በዓል ሕማማ። እንኳዕ ኣብዚ ብፅሓና። ብጣዕሚ ተሓጒሰ፣ ብጣዕሚ። ምኽንያቱ ኣነ ኣብዚ ምምሕዳር ከባቢ 2 ዓመት እየ ሕጂ ገይረ ዘለኹ። ካብ ነዊሕ ዓመታት እኳ እንተተፃዕረሉ ክንዕወት ኣይከኣልናን። ሕጂ ግን ኣብዚ እዋን እዚ እሞ ኣነ ኣብቲ ዘለኽዎ ከምዚ ዓይነት ምርኣየይ ብጣዕሚ ሕጉስ እየ።